Hello, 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 everybody. Hi, welcome, welcome, welcome. Happy Valentine's Day. Happy Valentine's Day. Let's see who's in. ኣትኹም እንድሕር ኣለኹም። Who's in? Say hello እንድሕር ኣትኹም ኣለኹም። So, sorry, ደንጊየኩም እየ, because it's Valentine's Day today. And ቆልዑት ከዓ ትምህርቲ የብለን ሎማዓንቲ። So ፓንኬክ ኢለ ጀሚረ ነተን ቆልዑ። By the way, ከርእየኩም እየ gluten free, dairy free scratch ፓንኬክ ይገብር ነይረ ካብ scratch. It took me a long time. ብፉፉ ገይረ ገለ። So it took me a long time, so that's why ደንጊየ። Hello, hello. Who's in? So Valentine's Day ቁርሲ ክንብል ገለ። Hello, hello. Say hello. ኣበይ ኮንኩም ትሪኡ ኣለኹም? Let me know. Happy Valentine's Day. You know, let me tell you something. Oh, you know what? I didn't share it. Let me share. The sweetest thing today, ግሬሲ ንግሆ ተሲኣ። ንግሆ ተሲኣ። ሕጂ "Mommy, good morning, Mommy, good morning" ኢላትኒ። And then I said, ኣስቅጥ ኣቢለ ማለት እየ። ኣስቅጥ ኣቢለ "Good morning, Mommy, are you okay? Good morning" ኢላትኒ ኣስቅጥ ኣቢለ። ሕጂ መፅያ ከፊታ ታሽ ማለት እያ። ስዕም ስዕም ኣቢላ "Good morning, Mommy, good morning" ኢላትኒ። ሕጂ "Oh my goodness, Mommy, you're hot. Warm ኮንኪ ኣለኺ። Warm ኮንኪ ኣለኺ ማሚ" ኢላ። You know what she did? The sweetest thing. መፅያ እንታይ ገይራ? "Oh, you're hot, you're fever ይደለኪ" ተሸፊነ ነይረ ገለ። ታሽሙ ምፅያ like "Oh, let me help you" ገለ ኢላ ከይዳ ሽጎማኒ ኣምፅያ፣ ኣብ ሽቓቕ ከይዳ ማይ ገይራ ኣቢላ ከምቲ ኣነ ዝገብረላ ማለት እዩ። መፅያ በዚ በዚ ኩሉ "It's okay, Mommy, I got you, Mommy. I'm gonna help you. I'm gonna help you, Mommy" ኢላ ታሽሙ። I thought that was the best Valentine's Day, the best Valentine's Day gift I could ever get. It's just, it's amazing. It's just amazing to me. ከምዚ ገይረ ደቅና ከምዚ ገይሮም ከብሉ you know። ሓደ ሓደ ግዜ ኦቲዝም ዘለዎም ቆልዑት እቲ ኢሞሽን ናቶም ከርእይዎ ስለ ዘይክእሉ ወይ እቲ ናትካ ኢሞሽን ንክገልፅዎ ማለት እዩ ስለ ዝፀግሞም፣ ሓደ ሓደ ግዜ ከምዚ ተኣሽሙ ዘይብሎም እዩ ዝመስለካ፣ ከምዚ ስምዒት ዘይብሎም እዩ ዝመስለካ። But I thought that was the best thing ever. ኣስቅጥ ኣቢላ ከዓነ and መፅያ። But it was funny because ኣብ ኣፈይ ኣብ ኣፍንጫይ "It's okay, Mommy, I got you, I got you" ኢላ ተብለለይ ነይራ ማለት እዩ። Hi everybody. So I thought that was the sweetest. That's the best Valentine's Day ever. And then of course ካርድ ከዓኒ ክንደይ ካርድ እያ ሰሪሓ ሂባትኒ ዘላ። She's so sweet. ክንደይ ግዜ እያ ካርድ ትህበካ ባዕላ ድሮው ክትገብር። I don't know if you guys have seen her drawings. She loves ክትስእል ትፈቱ እያ። Thank you, thank you ተወልደ፣ thank you. Happy Valentine's Day ንኩልኩም። She just loves I love it. From, what is it? From Grace to Mom. ነቦኣ ንዓይ። It's just amazing. There's so many ኣብ ፍሪጅ ገይረ ኣለኹ። It says special Valentine's for you. ንመምህራ ባዕላ ዝሰኣለቶ፣ the ones that I love actually ተን ፈቶን ባዕላ ዝሰኣለቶ መርመይድ ክትፈቱ መዓት እያ። መርመይድ ኣብኡ ገይራ ገለ ተኣሽሙ ኣነ ንስኽን ኢና ገለ ኢላ ማለት እዩ ኣብኡ ትብላ። So it's amazing። ደቅና of course ኩሉ ግዜ ናቶም ተውህብቲ ኣለዎም፣ ብዙሕ ሳቶም ዘብል ማለት እዩ። I'm not usually, so ንዕኡ ከነብሎም ኣለና ማለት እዩ። Hi, hi, hi. I know, I know, ህይወት, it's amazing። ብጣዕሚ ገና ዝኾነት ነገር ከየበልኩ ከለኹ I was so happy. I said, "This is the best Valentine's ever." ኩሉ ግዜ thankful ክንከውን ኣለና ነቲ ዘለና፣ ነቲ ተኣሽሙ ማለት እዩ። I thought it was the best. I said, "Thank you, sweetheart." ኢለያ ማለት እዩ። And then ንዳዲ ቀዲማቶ ማለት እዩ ንግሆ። And daddy, I'm not into flowers, I'm not into ተኣሽሙ። I like orchid ይፈቱ እየ። Usually I'm not good with keeping them ከዓ ወርሒ ክልተ ወርሒ የፅንሐን እየ፣ but then they died. But so usually flower ገለ ኣይተምፅኣለይ እየ ዝብሎ። He just gets me orchid ተኣሽሙ ኣብ maybe ኣብ ዓመት ሓደ ግዜ ገለ። I'm not into ተኣሽሙ። Purple is my favorite። ናይ መርዓና ከዓ ከምኡ እዩ ነይሩ። So he likes to get me these, but I'm not into flowers. I'm not really. So plant ሃቡኒ፣ ዝኾነ herb ድዩ ገለ ነገር plant ሃቡኒ እሞኒ I'll see how much every time ማይ ከስትዮ ከለኹ፣ every time ከብሎ ከለኹ, then I remember about the person ማለት እዩ። So thank you, honey, for this. And Mule is very good with that. I'm actually not good. He's very good with the card ተኣሽሙ ገይሩ ገለ ብጣዕሚ፣ but I'm usually easy ተኣሽሙ። ቾክሌት ብዙሕ ኣይትሃበኒ፣ ንእሽተይ እንድሕር ደሊኻ ገለ እየ ዝብሎ። So usually every year he would get me like እዘን ንኣሽቱ ምሽ ኣለዋ ሰለስተ ቾክሌት። That's all. And I love that because I love chocolate and ከለኹ በልዐ ይኽእል እየ። So hi everybody. So ደንጉየ እንደ መፀኩም 20 ደቂቕ ከዓ ዘለና። So ሕቶ እንድሕር ኣለኩም go ahead፣ ክትሓቱ ትኽእሉ ኢኹም። But happy Valentine's Day. Let's enjoy Valentine's, ብዛዕባ ፍቕሪ፣ ብዛዕባ ተኣሽሙ እንዲ። I mean, by the way, let me know ኣብዚ, how do you show your love? How do you know somebody loves you? ከመይ ጌርካ ትፈልጥ ሓደ ሰብሲ ወይ በዓል ቤትካ ድዩ፣ በዓልቲ ቤትካ ድያ፣ ደቅኻ ተኣሽሙ፣ ከመይ ጌርና ንፈልጥ የፍቅሩና ድዮም? ከመይ ጌርና ንርእዮም ፍቕርና ንዓኣቶም ንገልፀሎም? ኣዜብ, yes, love is kind, love is patient, exactly. So መዓልታዊ practice ክንገብር ኣለና ሳ, right? Because it's hard patient ክትከውን። But what I know is እንታይ ይብለ special needs ቆልዑት ዘለውና፣ ዝኾነ special needs ማለት እዩ፣ ዝኾነ ተኣሽሙ ሓገዝ ዘድልዮም ቆልዑ ዘለውና ብጣዕሚ patient ክትከውን ኢኻ ተመሃር። ስለምንታይ ቅድሚ ግሬሲ፣ እዚ ናይ ቅድሚ ናይ ግሬሲ ተኣሽሙ ገለ I thought patient ነይርኒ ይመስለኒ ነይሩ፣ like ዓቕሊ ዝነበረኒ መሲልኒ ነይሩ። ግን በስመ ኣብ ብዙሕ ተማሂረ ማለት እዩ። ዋው፣ ዓቕሊ ዝነበረኒ መሲልኒ ነይሩ። It's different ብጣዕሚ because ምስ ሰብ ዝሰርሕ እየ ክንደይ ዓመታት ገለ፣ ግን ብጣዕሚ ፍሉይ እዩ ምስ ካልእ ሰብ ክትሰርሕን ምስ ፋሚሊ፣ ምስ ቆልዓኻ፣ ምስ ፋሚሊ ናትካ ክትሰርሕ ብጣዕሚ ፍሉይ እዩ ማለት እዩ። The same thing like ዋላ ብሓዳር ንኣብነት ንሰብኣይን ሰበይትን ብሓደ ምኽሪ ምሃብ ገለ it's easy። ምኽሪ ክትህብ ኩሉ ግዜ easy፣ ዋላ ንዓና ገለ ማለት እዩ፣ ዋላ ብስራሕ ማለት እዩ። ኣብቲ ሓዳርካ ክትብል ግን you walk in ተኣሽምቶ emotions ኣለዉ፣ ብዙሕ ስለ ዘሎ፣ ብዙሕ emotion ወይ ስምዒታት ኣሎ፣ ገለ ኣሎ፣ ኩሉ ነገር ስለ ዘሎ ብጣዕሚ ኢኻ ትመሃር ኣብኡ ከዓ ማለት እዩ። ቀስ ኢልካ ተኣሽሙ። So እዚ ንኩልና ተኣሽሙ ዘብለና፣ especially special needs ቆልዑት ዘለውና ብጣዕሚ ኢኻ ኣብኡስ ብዙሕ ትመሃር ትኽእል ኢኻ ማለት እዩ። ካብቲ ዋላ ብሓዳርካ ከመይ ተኣሽሙ የብለካ፣ ብጣዕሚ ቻለንጅ ብዙሕ ስለ ተብል ማለት እዩ። Especially ክልተ ሰብ፣ ሰብኣይን ሰበይትን ስለ ዝኾንካ ወለዲ፣ ከመይ ጌርካ ናይዞም ቆልዑትና especially ብዙሕ ዝሰምዖ እዩ እዚ ካብ ሓበሻ parents፣ ካብ ኩሉ anyway፣ not only ሓበሻ ዘይኮነ፣ ዋላ ኣባና ከዓ ዝረኣናዮ ማለት እዩ። ብዙሕ because ክልተ ሰባት ከም ወለዲ ማለት እዩ፣ By the way ክድውለልኩም እየ፣ እዚ I mean ክኸፍተልኩም እየ፣ መሰንጀር ክብለልኩም እየ፣ ክኸፍተልኩም እየ ክድውሉ እንድሕር ደሊኹም። እንታይ መሲልኩም፣ ብዙሕ ክልቴኻ ነንበይንኻ ኣረኣእያ ኣለካ ምሽ? እታ ሰበይቲ ቀልጢፋ ዝኾነ ነገር ክተብል ትኽእል እያ፣ ቀልጢፋ ክትርኢ ትኽእል እያ፣ ዋላ ኣተሓሕዛ እቲ ቆልዓ ገለ። እቲ ሰብኣይ ከዓኒ especially ናይ ዓድና ተዓብያን ገለን እቲ ዝተማሃርናዮ ማለት እዩ። It's not ነቶም ሰብኡት ክነብሎም ገለ ዘይኮነ፣ ኩልና ብኡ ኢና ዓቢና ማለት እዩ። ሰብ ብዙሕ ኣብዚ እንታይ እዩ ዝበሃል፣ ክትፈሓፍሓፍ ይክድ ተኣሽሙ ክትብል ትኽእል ኢኻ ማለት እዩ። ረኣእያኻ ገለ ሰብ ብዙሕ ተኣሽሙ እዩ ዘድልየካ፣ ብዙሕ ዓቕሊ የድልየካ፣ ብዙሕ ጥበብ የድልየካ። ኩሉ ግዜ ከምዚ ዝብሎ፣ እዚ ዓቕልን ጥበብን ሃበኒ ኢለ ኩሉ ግዜ ዝፅሊ ንእግዚኣብሔር። ዋላ knowledge without wisdom, right? Knowledge without wisdom እዚ ብጣዕሚ dangerous ክኸውን ይኽእል እዩ፣ ወይ ኣይትብሎን ኢኻ። ጥራሕ ፍልጠት ብዘይ knowledge ክብል እንደ ፍልጠት ብዘይ ልቦና ወይ ብዘይ ተኣሽሙስ ከብለካ ኣይክእልኒ። Knowledge ጠፊእኒ ሕጂ ኢለያ ፀኒሐ ጠፊእኒ። So yes፣ ብጣዕሚ we have to attention ክንገብር ኣለና ተወልደ። Yeah, because love is not only ተኣሽሙ ኣይኮነን፣ ፍቕሪ ጥራሕ ብምባል ኣይኮነን፣ right? ብምባል ኣይኮነን just oh ከምዚ እየ ከምዚ እየ፣ you know። ሓደ ሓደ ግዜ it's good to say I love you፣ የፍቅረካ እየ ገለ ክትብል ፅቡቅ እንድዩ፣ ግን ዝኾነ ነገር ዋላ ንደቅና ማለት እዩ ከም ነፍቅሮምን ገለን ካብ ንዛረቦን ገለን ካብ ዘረባን ገለን ብተግባር እንድሕር ጌርናዮ እዩ። My son was born a special day today. He's my special gift. Yodit, happy birthday! How old is he? How old is he? Happy birthday to your son. That is beautiful. That is beautiful. Yes, it is the best gift ever, literally. Happy birthday. How old is he? What's his name? I'm gonna say happy birthday to him. That is beautiful. 5 years old. Happy birthday, buddy. That is beautiful. That is the best Valentine's gift. Yes, it is. But ብተግባር እንድሕር ጌርናዮ ኩሉ ግዜ ዝበለፀ እዩ። ስለምንታይ? Yeah፣ ክትዛረብ ትኽእል እንዲኻ፣ ትዛረብ፣ ዋላ flower ክትህብ ገለ መለ እሱታት by the way it's not ተኣሽሙ፣ ግን ብተግባር ከተርኢ ኣለካ። ንዓይ ሕጂ for example, like I said፣ ኣነ I'm not into ልጭልጭ ገለ መለታት፣ I'm not፣ ከምኡ ኣይኮንኩን። እዚ ደይሃበኒ፣ እዚ ደይበለኒ ገለ ባዕለይ ከይዳ ክገዝኦ ክእል እየ፣ right? I mean, that's just ናተይ ኣተሓሳስባ ከምኡ እዩ። ዝኾነ material stuff ገለ ባዕለይ ከይደ ሰሪሐ ክገዝኦ ክእል እየ፣ ባዕለይ ተኣሽሙ። ግን እቲ እንታይ ከብል እንድሕር ንኣብነት like በዓል ቤትካ እንድሕር ኮይኑ ወይ ኣብ ደቅኻ ከመይ ጌርካ ክተብል ኣለካ ማለት እዩ። It's not ብዛዕባ flowers፣ it's not ብዛዕባ ቾክለት ገለ መለ ኣይኮነን፣ ግን ብኸመይ ከም ነፍቅሮም፣ because ኩልና ከም ደቂ ሰባት ማለት እዩ፣ ኩልና ማለት እዩ connection ክህልወና we crave፣ crave ንገብር ኢና እቲ connection ብእግዚኣብሔር ተኣሽሙ። We're human beings። ካብ ካልኦት ተኣሽሙ ፍሉይ ዘብለና ከማነ ዋላ እንስሳታት ከማን connection፣ እቲ social connection ተኣሽሙ፣ we're connection being ኢና፣ social being ኢና። So እዚ ኩሉ ግዜ belonging እዚታት ኩሉ የድልየና እዩ ማለት እዩ ንክንዕንብብ ወይ develop ንክንገብር ማለት እዩ። ስለዚ ብዙሕ ኣብኡ ክነድህብ ኣለና። ከመይ ጌርና ነንሕድሕድና ግዜ ነብል ኣለና ዶ? ብሓንሳብ ግዜ ንህብ ኣለና ዶ? It's hard, especially I'm talking፣ ንመን ንዛረብ ኣለኹ? Special needs parents, right? Oh, I know። ብጣዕሚ hard እዩ፣ ብጣዕሚ difficult እዩ ንክልቴኻ ከማን ግዜ ክትረክብ፣ because ሓሪቕካ ኢኻ ዘለኻ፣ ብዙሕ ተሓሪቕካ፣ ብዙሕ በዚ ትደክም፣ በዚ ተኣሽም ትኸውን። ብጣዕሚ it could be hard፣ ግን ብጣዕሚ ኣድላይ እዩ ከዓኒ። ንምንታይ? ዋላ እቲ you know ቅድሚ እቲ even እዚ ንባዕለይ preach ትገብር ኣለኹ by the way ንኣድሓነት፣ because even ንዓና እሱ እዩ ተኣሽሙ ንዓና እሱ፣ because ኩሉ ግዜ especially እዚ ናይ ግሬሲ ተኣሽሙ ካብ ዝኸውን ናይ ኦቲዝም ካብ ንፈልጥ ገለ ናብኡ ጥራሕ ንዓኣ ንምሕጋዝ ጥራሕ ኢና ንጎይ ነርና። Everything፣ exercise ዶ በዚ መግቢ ዶ በግ ምፍጣር ገለ ገለ እንታይ ኣሎ በዚ research እንድሕር ዝገብር ኮይና ንከምኡ everything ዋላ ክልቴና ብሓንሳብ ተሃለና ሰይ ብዛዕባ ኣውቲዝም ኢና ንዛረብ። So ሎማዓንቲ እንታይ ተቢልካ ብዛዕባ ኣውቲዝም፣ ሎማዓንቲ እንታይ ግሬስ እኳ ከምዚ ጌራ፣ ኩሉ ሲ ግሬስ እያ እቲ ሂወትና ኣቢላቶ ማለት እያ፣ right? ስለዚ እቲ easy ኣብኡ ኣቲኻ እታ ዓለም ኣቲኻ ሲ ነቲ ብጎንኻ ዘሎ ሰብ ነቲ ሰበይትኻ ሰብኣይካ ክተብሎ it's hard, it becomes hard ንዓና ከማን ሕጂ። That's why መብዛሕትኡ ግዜ ሕጂ ኢና ከማን ንወፅእ ዘለና፣ like ከምቲ ናይ ቀደም single ዝነበርናዮ ንወፅእ ዝነበርና ወይ ክንሳዕ ክንድኡ፣ but ቆልዑት ካብ ናይ ግሬሲ ተኣሽሙ ከብደኩም too much ናብኡ attention ጌርና ማለት እዩ። ግን ከምኡ ሳላ ዝገበርና ከዓኒ ብዙሕ ተዓዊትና ማለት እዩ። ስለምንታይ we have to help her ንእሽተይ ከላ ኢልና ኩሉ ክልቴና ስለኡ ዝኣተና ቀልጢፍና ተዓዊትና፣ እግዚኣብሔር ይመስገን ረዲእና ማለት እዩ። ኣብዚ ሕጂ ግዜ ግን ዋላ ንዓ ገዲፍናያ ምስ ሓፍተይ ድዩ ምስ ገለ ድዩ፣ it's more easy ኮይና ክንከይድ ንኽእል ኢና ብዝኾነ ነገር ማለት እዩ። Sometimes we're not thinking about, oh, Gracie ከምዚ ትወፅእ ዶ ካብ ገዛ ሃዲማ ዶ ትኸይድ ከየብልዋ ብዙሕ ኢኻ ትኸውን፣ special need ከተብል ከለካ ወይ ዝኾነ ስለ ትበልዕ ዝነበረት፣ oh my God፣ ዝኾነ ዶ ትበልዕ ሓፍተይ ከይረኣየታ ወይ ኣደይ ከይረኣየታ ብጣዕሚ ኢኻ ተኣሽሙ ትኸውን ማለት እዩ። ስለዚ ኣብዚ ሕጂ ግዜ እዚ ቀስ ኢልና especially ትዛረብ ከዓ ስለ ዘላ ሓለ ክተብለና ትኽእል እያ ገለ እሞ ቀስ ኢልና ተኣሽሙ ክነብል። ስለዚ it's very ብጣዕሚ ኣድላይ እዩ ብሓንሳብ ኮይና ከም ሰብኣይን ሰበይትን ክንብል ማለት እዩ። I mean, hopefully ንሕና ሕጂ we're not like እቲ ናትና lifestyle ሲ it's not ከምዚ ቀዳመ ሰንበት ቡን ዶ ገለመለ ወና ከምኡ ይኮናን፣ ግዜ ከዓ ኣይነበረና ንዕኡታት። Anyway ኩሉ ናብ ግሬስ እዩ ነይሩ። But it's always good ዋላ ክልቴኹም ዋላ ኣብ ገዛ እንድሕር ክትገብሮ ዘይትኽእሉ ኮንኩም ዋላ ናብ ፓርክ ከማን ክልቴኹም ወፂኹም ሓደ ሓደ ግዜ ከምኡ ንገብር ነርና ማለት እዩ። Like እዚ ከማን ሓፍተይ oh my God, you guys ክትወፅእ ኣለኩም ኪዱ ኪዱ ገለ ኢላ ማለት እዩ። ሓደ ሓደ ግዜ just ፓርክ ከይድና፣ even ፓርክ ከይድና ክልቴና ቢልና ሲ we used to think, oh my God፣ ከምዚ ገለ ዝረሳዕና ገለ ይመስለና ነይሩ ማለት እዩ። ግን ኣድላይ እዩ። ብጣዕሚ እዩ ተኣሽሙ። ስለዚ ይርዳእኒ ብኡ ተብሎ ከለኹም። And ሓንቲ ነገር ደቂ ተባዕትዮ እንድሕር ትሰምዑን ኣለኹም and please ኣርእዮኦም እዚ እንድሕር ንበዓል ቤትክን፣ because ብዙሕ ምስ ሓበሻ ይሰርሐ፣ ቅድም ኣይሰርሕ ነይረ፣ ኣቲ ምስ ዓዲ ጥራሕ ነይረ። ናብዚ ፌስቡክ ዓለም ገለ መለ ምስ ኣተኹ ግን ምስ ሓበሻ and it's my privilege because ብዙሕ ተማሂረ ክንደይ ፍልልይ ምህላው ከዓኒ ተቢለ ማለት እዩ። ግን ብጣዕሚ ኣድላይ እቶም ወለዲ ክልቲኦም ክሕግዙ እዚ ክልቲኹም እንድሕር ኣለኹም፣ I'm telling you, it will save your marriage. ብዙሕ ተኣሽሙ ክብለልኩም እዩ። ስለምንታይ imagine, let me tell you, I'm not ነቶም ሰብኡት ገለ ክፀርፍ ኢለ ገለ ይኮንኩ። I don't have time ከምኡ ክገብር። ከምኡ ጌርካ ንሰብ ከተብል ኣይትኽእልን ኢኻ anyway, because ከምኡ ጌርና ኢና ዓብና። እቲ ናቶም ጌጋ ኣይኮነን፣ እቲ ዓባብያና ከምኡ እዩ። ንምንታይ ኣብ ዓድና እታ ሰበይቲ ነቶም ቆልዑት ተዕብዮም፣ እቲ ሰብኣይ ከዓኒ ደጊኡ ሰሪሑ ይመፅእ፣ ከምኡ እዩ ነይሩ። እቶም ቆልዑት ከዓኒ ኣብ ደገ ወፂኦም ከዓ ድላዮም ይረኽቡ፣ እቲ ዘድልዮም ናይ ምዕባለ ደረጃታት ገለ ደገኦም እንዳተፃወቱ ድዮም ምስ ኣሕዋቶም እንዳተበሉ ድዮም ገለ ማለት እዩ። ኣብዚ ግን ከምዚ ኩሉ ግዜ ዝብሎ ኣብ ወፃኢ ከመይ ጌርካ ቆልዓ ከም ተዕቢ ኣይተማሃርናን ነዚ፣ right? ኣይተማሃርናን። This is different. So you have to ኣብ ወፃኢ ምስ መፃና ወይ ክልቴኻ ትሰርሕ ከምዚ ንሕና ሕጂ፣ ወይ ክልቴኻ ክትሰርሕ ኢኻ፣ right? ወይ ክልቴኻ ክትሰርሕ ኢኻ። Even ዋላ እቲ ሰብኣይ እንድሕር ዝሰርሕ ኣሎ ብደገ፣ ዋላ እቲ ሰብኣይ እንድሕር ኣብ ዝሰርሕ ኣሎ ብደገ፣ እታ ሰበይቲ እንድሕር ኣብ ገዛ ውዒላ ኣላ ምስቶም ቆልዑ ማለት እዩ፣ Let me tell you the difference. እዚ ኣርእየኦም ነቶም ኣሕዋትና። ስለምንታይ እዚ ክንርድኦ፣ እትና ምፅራፍ ገለ ኣይኮነን፣ ኣይርድኣናን እዩ ሓደ ሓደ ግዜ። እታ ሰበይቲ ሙሉእ መዓልቲ እንድሕር ውዒላ ምስ ሓደ ምስ ክልተ ቆልዑት and especially special need ዘለዎ ቆልዓ እንድሕር ኣለኩም፣ እታ ሰበይቲ እንድሕር ምስኦም ውዒላ፣ imagine ደገ የለን፣ ኣብዚ ደገ የለን፣ ከም ናይ ዓድና ደገ የለን። ኩላኻ ሰበይትኻ ሰብኣይካ ከምዚ ናይ ዙ ቤት ገርግሽ ዝበሃል ናይ እንስሳ ናይ ዓድና መበሊ ገለ ከምዚ ዙ ኣብ ገዛ ኢኻ። So much energy ናይቶም ቆልዑት፣ ናይታ ሰበይቲ ሓሪቓ ኣላ ከዓ፣ ሰብ ደይሓገዘኒ፣ ኣደይ ደይብለይ፣ ኣብዚ በይነይት ኮይነ ገለ ገለ፣ በዚ ገለ ክገብር፣ በዚ ገለ ክገብር፣ እቶም ቆልዓ ጫው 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 ይብሉ ገለ። So እንታይ ይኸውን ኣሎ? እቲ ገዛ ክተኣሽሙ ይብል ኣሎ፣ right? ስለዚ it is hard፣ ብጣዕሚ ተኣሽሙ እዩ፣ ርእስኻ ደብል እዩ። ስለዚ እዚ ኣብ እቶም ኣቦታት ማለት እዩ ክርድእዎ ኣለዎም። You cannot say, "Oh፣ ገዛ እኳ ትውዕል፣ እሱ እዩ ስራሓ" ተኣሽሙ ክትብል ኣይትኽእልን ኢኻ። ንምንታይ? Let me tell you፣ እንድሕር ቀሊል ኮይኑ ምስ ቆልዓ ምውዓል፣ let me tell you, I would፣ ኣነ እንድሕር ምርጫ ኣለኒ፣ I would go ዋላ 24 ሰዓት ሰሪሐ ኣብ ደገ፣ right? መፀ ሽዑ፣ "Oh, so sweet, my kids are" ተኣሽሙ፣ especially special needs እንድሕር ኣለካ። I'm not saying ደቀይ ይፀልአን እየ ገለ፣ I don't know፣ ደቀ ዝፀልእ ሰብ እንድሕር ኣሎ፣ but I love spending time with them። ምስአን ክኸውን ከለኹ ከም ቆልዓ እየ ዝፃወት፣ I love it። ግን እቲ ና ፀወታ ፀወታ ኣይኮነን ኩሉ ግዜ። Sometimes like ሓንጎልካ ደብለካ፣ እቲ ሓደ በዚ እቲ ሓደ ገለ፣ ብዙሕ ነገር ክትብል ዘይትኽእል ማለት እዩ። ስለዚ እንታይ ክብል ደሊአ፣ እንድሕር ክትፈልጥዎ ደሊኹም ከመይ ሃርድ ምዃኑ፣ ነታ ሰበይትኹም ንሓንቲ መዓልቲ ኪዲ ይበልዋ፣ ኪዲ ውፅእ በልዋ፣ ምስቶም ቆልዑት ፅንሑ ሓንቲ መዓልቲ። It will drive you crazy, especially if you're not used to it። እንድሕር ምስ ቆልዑኻ እንድሕር ዘየበልካ፣ especially special need እንድሕር ኮይኑ፣ it will drive you crazy። ስለምንታይ? Especially ንዕኡ እንድሕር ተኣሽሙ እንድሕር if you're not used to it፣ ዘይለመድካዮ እንድሕር ኮንካ። ስለዚ ኣብ ገዛ ምውዓል ምስ ቆልዑት ብጣዕሚ ሃርድ እዩ፣ ብጣዕሚ difficult, especially special need እንድሕር ኣለካ። Here's the thing፣ እተን ኣሰበይታት ከማነ ኣይፈልጣን እየን እዚ ምሽክነት እዚ ከማን ክንምንታይ ሃርድ ምዃኑ ማለት። ኦኬ፣ ናተይ እና እንዲና ነብሎ ገለ፣ ግን እዚ ከማነይ ስጋዕ ዳሕራይ ኣይብለካን፣ you know, like PTSD፣ PTSD ዝኾነ ትራማ ብከምኡ ክትሓልፍ ከለካ ገለ፣ because ናይ ሰርቫይቭ ምግባር ጥራሕ እዩ ጥራሕ። ንኣብነት ናሕና ሕጂ ኦኬ፣ ከመይ ገይረ ንግሬስ ድሕግዛ፣ ከመይ ጌርና ኢና ነብላ፣ ነዚ ቆልዓ ከመይ ገይረ ደብሎ፣ ከምዚ ከብል ኣለኒ። You're just going, going። ኣብቲ war ከለካ፣ ኣብቲ ውግእ ክትከውን ከለካ PTSD ኣይብለካን እዩ። ዳሕራይ ካብኡ ምስ ወፃኻ ስቕ ምስ በልካ ክድቅስ ተደለኻ ተኣሽሙ ኩሉ ሽዑኡ እቲ ሰንስሪ ሙሉእ መዓልቲ ዘበልካዮ ሽዑ ትብል ማለት እዩ። ስለዚ even እተን especially ኣዴታት special needs ዘለወን፣ እዚ ባዕለይ ዝገበርክዎ ኣይኮነ፣ you can go ኣብ Google Scholar ከድኩም ክትርእይዎ ትኽእሉ። ልክዕ ከምዚ ናይ ውግእ ተሳቲፎም ዝመፁ ወተሃደራት PTSD ዘጥርዩ፣ ከምኡ እተን ኣዴታት ከዓ ብዙሓት ከምኡ ደጥርያ ኣለዋ፣ ከምኡ ደብል special needs ዘለወን። ስለምንታይ? It's hard። ኣብቲ ህሞት ምስ ኣተኻ you're just going, going, going and ብጣዕሚ ኢኻ ተኣሽሙ ትኾን። ስለዚ እዚ ሓዳርኩም እንድሕር ክብል ደሊኹም፣ ሓዳርኩም እንድሕር ክዕንብብ ደሊኹም ወይ ከብል ደሊኹም፣ ፕሊስ ሓግዝዎን። ክልቴኹም ኢኹም ወሊድኩሞ ነዚ ቆልዓ፣ ነዛ ቆልዓ። It's hard ናብኡ ክትብል ማለት እዩ። ክንመሃር ኣለና። It's not like I said፣ እቲ ዝዓበናዮ ናይ ወዲ ተባዕታይ፣ ናይቲ ወዲ ተባዕታይ ተኣሽሙ እንታይ እዩ፣ ስራሕ እንታይ እዩ፣ ናይ ጓል ኣንስተይቲ እዚኢታት ኣሎ እንዶ እቲ ናይ ዓድና ማለት እዩ። ግን go ahead፣ ሓተኒ ትኽእል ኢኻ መችም። You can ask me። ስጋዕ ይርኢ ኣለኹ ካብዚ ሕቶ እንድሕር ሓቲትኩምኒ ክምልሶ እየ። ስለዚ ፕሊስ ንሓግዝ። ክሓግዝ ክብል ዘለኹ ከዓኒ በቲ ክእለትና። በቲ ተኣሽሙ ማለት እዩ። ንኣብነት ቀሊል ነገር ዘብሎም ክረኽቦም ከሎ ከምዚ ተኣሽሙ ማለት እዩ። በቲ ክእለትና ንኣብነት ሰብኣይ ሕጂ ብምንታይ ክሕግዝ ይኽእል? Just easy። ዋላ ኣደ እንድሕር ኣብ ገዛ ትብላላ፣ ፀብሒ ድያ ክትሰርሕ፣ ገለ ድያ ገለ ክትብል እንድሕር ናብ ዝተብላላ፣ እቶም ቆልዑ they gonna drive her crazy everywhere። ስለምንታይ? ኤነርጂ ኣሎ። So እቲ ሰብኣይ እንታይ ክገብር ይኽእል? ነቶም ቆልዑት ኣውፅእ ኣቢሉ ኣብ መፃወቲ ከፃወቶም ይኽእል። ናብ መፃወቲ ይወስዶም፣ ናይ ድሕሪት ገዛ እንድሕር ኣለኩም ኣብኡ የፃወቶም፣ whatever፣ ጥራሕ ምስቶም ቆልዑ ተኣሽሙ ይብል። እቶም ቆልዑ ምስ ኣቦኦም ኮኔክሽን ይገብሩ ኣለዉ፣ እቲ ዝምድና የብሉ ኣለዉ፣ ፅቡቅ ዝምድና፣ ጥዕና ዘለዎ ዝምድና ይማዕብሉ ኣለዉ ማለት እዩ። እታ ኣደ ከዓኒ ርእሳ ተኣሽሙ እናበለ ካም እንዳገበረት፣ ዋላ ሙዚቃ እንዳሰምዐት ድያ፣ ዋላ መዝሙር እንዳሰምዐት ድያ፣ ድላያ ብፍቅሪ፣ እቲ መግቢ ከማን ብፍቅሪ ትሰርሖ። You know, your food is gonna be cooked in love instead of ኣታ ዋላ ክንብል ምን መዓልቲ ማለት እዩ። ስለዚ this is ብጣዕሚ ተኣሽሙ እዩ፣ ብጣዕሚ ኣድላይ እዩ ነታ ሰበይቲ ከማነይ ንኩሉና ማለት እዩ። የስ፣ እቲ ሰብኣይ ከዓኒ ግዜ የድልዮ እንዲ ኣብ ናእሰይን ኮፍ ኢልኩም ምስታ ሰበይቲ ብል ገለ፣ ግን especially ኣብ ደገ ወፂኹም ንስኻትኩም እንድሕር ትሰርሑ ኣለኹም፣ at least ደገ ወፂኹም ኣለኹም፣ at least ደገ ወፂኹም ካብ ተኣሽሙ ተብሉ ኣለኹም ማለት እዩ። እታ ሰበይቲ ግን ሙሉ መዓልቲ ምስቲ ቆልዓ፣ and then ሰብኣይ መፂኡ ከዓኒ ብደገ ከዓኒ you know፣ ሓደ ሓደ ግዜ እንታይ እዩ እዚ ገለ ክብል ክእል እዩ። It's very easy። ኣነ ብዙሕ ተማሂረ፣ ሙላይ ከዓ ብዙሕ ተማሂረ። ከስ ክልቴና ኣብ ደገ ንሰርሕ ነርና፣ ኣብ ገዛ እውን ገለ ብዙሕ ኢኻ ትመሃር። It's easy። ብደገ ወፂኻ ዋላ ንባዕለይ እዚ ደበልኮ ማለት እዩ። It's because ናትና እንታይ እዩ ነይሩ? We made a decision ከም ማለት እዩ። ኣነ ክሰርሕ ከለኹ ሙለይ ምስኣተን ኣሎ፣ full time ምስአን እዩ ዘሎ ማለት እዩ። ልክዕ ከማ እዩ ቢለ። And then እሱ ክሰርሕ ከሎ ከዓ ኣነ ምስአን ኣለኹ ማለት እዩ። That's how we do it። ከምኡ ስጋዕ ሕጂ ከምኡ ጌርናዮ። We get help sometimes። ፋሚሊ ተኣሽሙ እንድሕር ኣለዎም፣ ግን ፋሚሊ እውን ናቶም ህይወት ኣለዎም ማለት እዩ። ስፔሻል ተኣሽሙ ፕሪቪሌጅስ እንድሕር ረኺብካ ማለት እዩ። But anyway፣ ስለዚ ንፈልጦ ኢና። ብደገ ክትመፅእ ከለኻ እቲ ገዛ ፋሕፋሕ ኢሉ እንድሕር ፀኒሕካ፣ ዋ እንታይ ዲኻ ክትገብሪ ውዒልካ? እንታይ ዳ ክትገብሪ ውዒልካ? እንታይ ደኣ እዚ ገዛ ፋሕፋሕ ኢሉ? እንታይ ደኣ ገለ ትብል። ግን you don't realize እታ ኣደ ወይ እቲ ኣቦ ሙሉእ መዓልቲ ምስቶም ቆልዑ ተኣሽሙ በዚ ተፅሪ፣ በዚ ፋሕ የብሉ፣ በዚ ተብል፣ ሙሉእ መዓልቲ ከምኡ ክትገብር ኢኻ ውዒልካ እየ። ሓደ ሰብ መፂኡ "Oh my God" ክብለካ ከለኻ፣ ኣበይ ውዒሉ እዩ እዚ ኸ ወይ ኣበይ ውዒላ እያ ክትብል ትኽእል ኢኻ ምሽ? It's easy። ዋላ ንባዕለይ ከማን ካብ ደገ ቢለ ክመፅእ ከለኹ "Oh my God፣ እዚ ገዛ ዳ እንታይ ኣትይዎ?" ገላ ክትብል። ግን እንታይ ይብል ሕጂ ንዓይ ክሕግዘኒ? That means ተን ቆልዑት they had fun ማለት እዩ። ተን ቆልዑ ሕጂ ብጣዕሚ ፅቡቅ ግዜ ነይርወን ማለት እዩ። ከስተጫዊተን ምስ ኣቦአን ተኣሽሙ the same thing ኣብ ከምኡ ቢልና ማለት እዩ። Helen, you explain my life. It's everybody። ኩልና life, right? ብጣዕሚ እዩ hard፣ special needs ሒዝካ ብጣዕሚ hard። ወይንታ happy Valentine's Day ንኩልና። Hi በቲኤል፣ hi በቲኤል ካብ ሱዳን። Welcome, welcome. Let me see. Go ahead, Yossi. Is it Yossi? You can ask me out of topic. You can ask me. ቁርብ ክበኩም እየ ግን ይፅበ ዘለኹ። So go ahead, በቲኤል, you can ask me questions. ንዑ ኢለ ኣቢለ ዘለኹ። ኣፖይንትመንት ኣላትኒ፣ ደፊአያ ከማን እቲ ኣፖይንትመንት ኣብዚ ምእንቲ ምሳኹም ክመፅእ። But go ahead, go ahead፣ ሕተትኒ፣ ትሓትኒ ትኽእል ኢኹም። So, oh, by the way፣ ኣብ ኣትላንታ ዘለኹም እንድሕር ትርኢ ኣለኹም፣ make sure ምፁ ናብዚ። ሰንበት ኣሎ ካብ ፋዱስ ስጋዕ ሰዓት 5 free ነፃ ናይ health fair ኣሎ ማለት እዩ። ንኩሉ ነገር፣ ናይ ኮለስትሮል፣ ናይ ብላድ፣ ናይ ገለ፣ ናይ ኩሉ ነገር ከብልኦም ብነፃ ይገብሩ ኣለዉ። ሰብ ምፁ፣ this is ነፃ ኩሉ ነገር። እቲ ናምበር ናትካ ናይ ኮለስትሮል ድዩ፣ ናይ ብላድ ፕሬሸር ድዩ፣ ብዙሕ ነገራት ኩሉ ብፍሪ ከብኻ። ናይ ሜንታል ሄልት ከዓኒ ኣለና፣ ኢንፎርሜሽን ሒዘ ክመፅእ ናይ ኦቲዝም ናይ ገለ። I'm gonna be giving free products እውን ክህበ። I'm volunteering there። ነፃ እዩ። እንድሕር ኣብ ኣትላንታ ዘለኹም ምፅኡ፣ free consultation ክህበ። I'm just volunteering to ኤርትራን ኢትዮጵያን ኮሚኒቲ፣ ነቶም ኤርትራን ኢትዮጵያን ኮሚኒቲ ኢና እዚ ንገብሮ ዘለና ማለት እዩ። ሰብ ኣምሓርኛ ኣሎ፣ ብትግርኛ ኣሎ፣ ትግርኛ ኣለኹ፣ ኢንግሊሽ ማለት እዩ። ነቶም young people ከዓኒ So please ምፅእ። ከምዚ ነፃ ክርከብ ከሎ ኩሉ ግዜ ብጣዕሚ ኣድላይ እዩ ክትመፁ። ስለምንታይ? I mean እቲ ነፃ everything and እቲ ኮሚኒቲ ከዓ ኩሉ ተኣሽሙ ቢሉ እዩ ዝገብሮ ዘሎ። እቶም ኩሎም ኣብኡ ፕሮፌሽናላት መፂና ዘለና ነፃ ከነገልግል ኢና ኣብኡ ኩሉና መፂና ዘለና ማለት እዩ። ኣይፈልጦም እየ፣ ኩሉ ሰብ ብሓንሳብ ኮይና ክነብል ኢና ተቢልና ዘለና። So it would be እንድሕር መፂኹም ኣብኡ let me know። ኣትላንታ ኣብዚ እንድሕር ኣለኹም let me know፣ ምፁ። You can get, I'm going to be given my Brain Balance book፣ ክልተ ሰለስተ ስለ ዘለኒ I will give ክልተ። I will give ከምዚ ግሬሲ ወዲኣቶ ስለ ዘላ እዚ ሰለስተ ገለ ኣለኒ። I will give it away. I will give something else too, information about my autism ገለ። ካብኡ ንላዕሊ ከዓኒ you know how much it costs consultation ንምግባር ማለት እዩ። So free consultation ክህብ እየ ዝመፀ። So I'm inviting you guys፣ free ክኸውን ከሎ ተጠቀምሉ። Who's that? Aster, do you have this? ኣብቲ ዩቱብ ዝገበርክዎ ቅድሚ ሕጂ ኣሎ ናይ ኤነለን። Actually ናይ ኤነለን ኣብዚ የለን፣ እዚ ናይ ዓሳ ጥራሕ እዩ። But ኤነለን ኩሉ፣ ኤነለን ኩሉ ተኣሽሙ ሓደ ዓይነት እዩ ዝጅምር ምሽ? ሰሚዕክኒ ኣለኺ? ሓደ ዓይነት 180 ኢና ንጅምር ማለት እዩ። እታ ዝነኣሰት ንጥቀመላ 1/8 ወይ ከዓ 0.5 ml ማለት እያ። ፍርቂ ነታ 1 ml ማለት እያ። ትጅምር ምሽ? And then ከምዛ ኩሉ ግዜ ዝብላ የርእየኩም እየ፣ like እታ መፍትሒ ክንረኽባ ኣለና። ኩሎም እቶም ቆልዑት ነንበይኖም ስለ ዝኾኑ እቲ ለውጢ ርኢና እቲ awakening ንብሎ ክንሪኦ ኣለና ናቶም ማለት እዩ። እቲ sensitivity ናቶም ማዕናጡ ኩሎም ፍሉያት ስለ ዝኾኑ ንዕኡ ክንዕዘብ ኣለና ማለት እዩ። ንዕኡ ተዓዚብና እንድሕር ረኺብናያ እታ መፍትሕ ብኣ ንቕፅል፣ እንድሕር ዘይረኸብናያ ከዓኒ እንዳቐነስ እንዳበልና ንኸይድ፣ ርብዒ just 1/8 እንዳበልናሉ ንኸይድ ማለት እዩ። መሊሽና 1/8 ንብለሉ which is ርብዒ ክኸውን እዩ ማለት እዩ። ኣብኡ እንድሕር ዘይረኣናዮ ከዓኒ መሊሽና ከዓኒ 1/8 እንዳበልና ንኸይድ ማለት እዩ። ስጋዕ ክልተ ማንካ ክንከይድ፣ ክልተ ማንካ ሻሂ ክንከይድ ንኽእል ኢና ማለት እዩ። ግን ቀስ እንዳበልና ክኸይድ ኣለና። It doesn't matter ናይቲ age። Let me tell you something፣ ዋላ ኣብዚ ወዲ 18 ኮይኖም ዋላ adults ኮይኖም they could react፣ ቀልጢፎም ተኣሽሙ ከብሉ ክእሉ እዮም። ዋላ even ነታ ንእሽተይ፣ ወዲ 17 ዓመት ሓደ ካብቶም ፋሚሊ ናትና ማለት እዩ እዚ ግሩፕ ዘለዉ ወዲ 17 ዓመት እታ ንእሽተይ እዮም ሂቦሞ 1/8፣ ብጣዕሚ ብጣዕሚ ሃይ ጌራቶ። So we have to ከነብል ኣለና። ኦቲዝም። Yes, but definitely autism እንዳገደደ እዩ ዝኸይድ ዘሎ ኣብ ኤርትራን፣ actually not ኤርትራን ጥራሕ፣ ኣብ ሓበሻ። So we're talking about East Africa፣ ኤርትራውያን፣ ኢትዮጵያውያን and ሶማልያን ማለት እዩ። ሓደ ካብ 29፣ ሓደ ካብ 29 ይኮን ዘሎ። ኣብዚ ናይ ኣሜሪካ ሕጂ ሓደ ካብ 59 ይኮን ዘሎ። So ብጣዕሚ ኣብ ሓበሻ ብጣዕሚ ላዕሊ። ቪድዮ ገይረ ኣለኹ ኣብ ዩቱብ፣ ሓደ ካብ 29 ትብል ረእይዋ እሳ። ብተኣሽሙ ዘበልዎ እዚ ብጣዕሚ ብስታዲ ዝገበርዎ ተቢሎም ማለት እዩ። ግን ስጋዕ ሕጂ we don't know። ናተይ ከም ዝበልኩ ናተይ ትዕዝብትታት ናተይ ተኣሽምሎ ገና ከብል ኣይክእልን። ግን ስለምንታይ ኣብ ሓበሻ ዝበዝሕ ዘሎ እዚ ብጣዕሚ ተኣሽሙ እዩ። ክረፈኪ ህያብ፣ ክትረኽብኒ እንድሕር ደሊኹም ኣብ ኣድሓነት.com እንድሕር ከይድኩም ተኣሽሙ፣ ኣድሓነት.com እንድሕር ከይድኩም ኣብ ቆፅራ ክትሕዙ ትኽእሉ ኢኹም። ሓደ ንሓደ በዚ ላይክ ሰብ ነፃ ኢለ ዝኣትወ እዩ ዝገለ ማለት እዩ። እንድሕር one on one፣ ሓደ ሓደ ወይ ብብሕቲ እንድሕር ኮንሰልቴሽን ደሊኹም ግን ቆፀራ ክትሕዙ ኣለኩም ማለት እዩ። ከዛቲ ናይ ስርሐይ ካላንደር ሂበኩም ማለት እዩ። ኣብ ዝረኸብኩም ኣብኡ ትገብሩ ማለት እዩ። ብዙሕ ግዜ ፅሕፈልኪ መሰንጀር ኣይሪኦን እየ። ስለምንታይ? I get overwhelmed፣ ብዙሕ ሰብ እዩ ዝፅሕፈለይ። That's why ኣብዚ ወፀ this is actually more ንዓይ ተኣሽሙ because ይርዳእኒ ብዙሕ ሰብ ይደብለለይ። First of all ብመሰንጀር ኣይድውለልክን እየ፣ that's not professional። ብከምኡ ገይረ ኣይድውልን እየ ብመሰንጀር። ገለ እንድሕር ረኺበ ሓደ ሓደ ግዜ ከማን እቲ ዌብሳይት ወይ ናብቲ ኣሽሙ እየ ዝህበኩም እምበር ብመሰንጀር you cannot do professional ስራሕ ክተብላ ትኽእል ብመሰንጀር። It's not secure ኣይኮነን። ስለዚ ተኣሽሙ ሕጂ I use Zoom ይጥቀም እየ። I use ሓደ ሓደ ግዜ ቫይበር ብዙሕ ኣይብልኒ፣ but ዋትሳፕ እየ ብዙሕ ዝጥቀም ማለት እዩ። So ብዋትሳፕ ቴሌፎን የብሉ እቲ ተኣሽሙ you could do that. ዋትሳፕ እንድሕር ኣለኪ ብኡ ቴክስት ትገብርለይ ትኽእል ኢኺ። ህንሲ እቲ ናተይ ካላንደር ክሰደልክ እየ። You could do that too. You'll see about Zoom. About Zoom. Is it ናይ ዙም ፕሮግራም? So ቀዳም ቀዳም ኣለና። ሕጂ ንኣብነት እዛ ትመፅእ ፅባሕ ቀዳም ኣለና ማለት እዩ ሰዓት 11። I'm very busy actually this weekend. ሰንበት ከዓ ኣጋጣሚ ናይ ሰንበት ቀልጢፉ ተኣሽሙ ቢሉ ኣይፈለጥኩን ነይረ። So yeah, ናይ ቀዳም ኣብ ወርሒ ክልተ ቀዳም ኣለና ማለት እዩ ንራኸበሉ። ከምዚ ጌርና ብዙሓት ኣብ ዙም ኢና ንራኸበሉ። ብዙሓት ወለዲ ኦቲዝም ወይ developmental delay ዘለዎም ምሳይ ዝተራኸቡ እዮም መብዛሕትኦም። እዚ ፕሮቶኮላት ዝወስድዎ ዘለዉ ማለት እዩ። Continue support እዩ እዚ ማለት እዩ ኩሉ። So ኣብኡ ነብል ማለት እዩ። So information ድሕር you can ኣብቲ ዙም ተኣሽሙ ዋትሳፕ ክተብለለይ ትኽእል ኢኻ፣ ክሰደልካ እቲ ኢንፎርሜሽን መበሊ። ኣብቲ ኣሽሙ እውን ኣሎ፣ ኣብቲ ዌብሳይት ናተይ እውን ኣሎ። ኣብቲ ናይ ትግርኛ ናይ ኦቲዝም እንድሕር ከይድኩም ኣድሓነት.com ከይድኩም ብትግርኛ ኣሎ ብዛዕባ ኦቲዝም። By the way, all the information ንገብሮ ኩሉ ነገር እንታይ የብሉ ገለ ኣብኡ ኣሎ ኩሉ ነገር። Even test ክትወስድዎ ክትኽእሉ ደቅኹም ኣለዎም ድዩ ወይ እቲ ምልክታት ይረአዩ ኣለዉ ዶ ገለ ኩሉ ኣብኡ ኣሎ። ኣብቲ ናይ ትግርኛ ናብቲ ሜኒው ከይድኩም ተኣሽሙ እንድሕር ከይድኩም ኣብኡ ኣሎ ፓምፍለት። This is what you will find. You'll find እዚ ናይ ኦቲዝም ስፒክ እዚ ብትግርኛ ዝተበለ እዩ ማለት እዩ። So I have this ኣብቲ ዌብሳይት። እዚ ሕጂ ክቦም እዚ ኢንፎርሜሽን ፅባሕ ቀዳም ማለት እዩ። So እዚ ትሪእዎ ኣለኹም ኩሉ ትብሎ ማለት እዩ። ቸክ ትገብሮ ነቲ ቆልዓ። So this is the same thing ኣብቲ ዶክተር ምስ ከድካ፣ ኣብ ዶክተር ምስ ከድካ ነዚኦም ተኣሽሙ ብእንግሊሽ የብሎ ማለት እዩ። ይሓትኻ ውላድኩም ምሕቋፍ ናባኹም መፂኡ ይሓቆፈኩም ዶ፣ ውላድኩም ምስ ካልኦት ቆልዑት ይፃወት ዶ፣ ተገዳስነት ኣለዎ ዶ፣ ብዙሕ ማለት እዩ። እዚታት ብዙሕ እዩ ዘሎ። በዚ እወ ወይ ከዓ ኖ ትብል፣ እወ ኣይፋል ገለ ትብል ማለት እዩ። ዳሕራይ ነጥቢ ኣለዎ፣ እዚ ነጥቢ ኣለዎ ተብል ትኽእል። ካብኡ ክትመሃር ኢኻ ማለት እዩ። ክትከይድ ኣለካ ዶ ናብ ስፔሻል ተኣሽሙ። So this is the same thing ኣብ ተኣሽሙ ዝጥቀሙ ኣብ GP ወይ ናብቲ ዶክተር ምስ ከድካ ተኣሽሙ ማለት እዮም። ነዚኦም ዝጥቀሙ እቲ መዐቀኒ ማለት እዩ። ካብዚ እንድሕር ተኣሽሙ ኢሎም ምልክታት እንድሕር ሪኦም ናብቲ ስፔሻሊስት የሕልፉኻ ማለት እዩ። So you can do that። ብትግርኛ እዚ ኣለኩም ኣብኡ ኣለኩም ኣብቲ ዌብሳይት ኣለኩም። You can go there and download ክትገብርዎ ትኽእሉ ኢኹም። You could print ጌርኩም ክልቴኹም ኮንኩም ክትርእይዎ ትኽእሉ ኢኹም ማለት እዩ። Okay, so that's why, like, especially like ኣብ ወፃኢ ኣብ ዩሮፕ ዘለኹም፣ ኣብ ሱዳን እንድሕር ኣለኹም፣ ኣብ ኤርትራ፣ ብዝኾነ ኣፍሪቃ እንድሕር ኣለኩም፣ go there። ኩሉ ነገር ኣብኡ ገይረልኩም እየ። Everything እቲ ንጥቀመሉ ነገራት እንታይ ክንጥቀም ኣለና እንታይ ኣይንጥቀምን ተኣሽሙ ክንገድፎ ከም ዘለና ነቶም ቆልዑት ክነብል ናይ gluten free, dairy free ኩሉ ነገር ኣብኡ ገይረልኩም ኣለኹ። እቲ ዌብሳይት ኣድሓነት.com and then ተኣሽሙ ትኸዱ ማለት እዩ። By the way, let me show you። ሓደ ሓደ ግዜ ሰብ ይፈልጦ እየ ኢለ የብለ። So you go ብዙሕ ድመሃር I feel like ንዓይ ተኣሽሙ ስለ ዝኾነ I think so this is እዚ እቲ ዌብሳይት ማለት እዩ። See, ኣድሓነት.com። So ንዓኹም ኣብ ሞባይል እንድሕር ትርኢ ኣለኹም፣ ኣብ ሞባይል እንድሕር ትርኢ ኣለኹም There you go. adhanet.com. I don't know if you can see it. So you go adhanet.com ወይ ከዓ AZ Spectrum Transformation. So ኣብዚ እንድሕር ከይድኩም፣ ኣብዚ እንድሕር ከይድኩም፣ look. ኣብዚ ሕጂ ምስ ከድኩም፣ look፣ ኣብዚኣ ኣውቲዝም ትብል ኣላ። ካልእ ኣለኩም ብዛዕባ እንታይ ዝተዕሽሙ ናተይ ትምህርቲ ገለ ድሕረ ባይታ ናተይ የርእየኩም ገለ ማለት እዩ። But ኣብዚ እንድሕር ከይድኩም ብትግርኛ ኩሉ ነገር ኣለኩም። You can give this to ንሰባት ማለት እዩ። እቲ ኢንፎርሜሽን ብቪድዮታት ይገብሮ፣ እዚ ግን ብብፅሕ እንታይ ክንርኢ ምልክታት ናይ ኣውቲዝም። ናው ኣብ ላዕሊ እንድሕር ከይድኩም ኩሉ እቲ ናይ ተኣሽሙ ዓይነት ፍወሳ ንጥቀመሉ ማለት እዩ። ዝተፈላለየ ኣብ ገዛ ክንገብሮ ዘለና፣ ኣብ ክንገብሮ ንኽእል ነገራት ማለት እዩ። ኩሉ ኣብዚ ኣለኩም ናይ Nemechek protocol፣ Son-Rise listening program፣ Brain Balance፣ ኩሉ እዚኢታት ኢንፎርሜሽን ኣብዚ ኣለኩም። ካልእ እንታይ ኣለኩም ኣብዚኣ ትሪእዋ ኣለኹም፣ እዚኣ ክብለኩም ዝፀናሕኩ Autism Speak ተኣሽሙ እዚኣ ክርዐኩም ዝፀናሕኩ ኣብ ኣላ። All you have to do is ኣብኣ ትፀቕጢ ምሽ ክፈተልኩም እያ ማለት እዩ። Why is it ኣይረአን ዘሎ? Hold on. Let me see. There you go. So that's it. So and then ቪድዮታት ካሎ ማለት እዩ ናይ ኣውቲዝም፣ እቲ ቪድዮታት እንታይ ከመይ ጌርና ንጥቀመሉ እቲ ፕሮቶኮል ገለ everything ኣሎ። So and ብትግርኛ ማለት እዩ ኩሉ ነገር ኣለኩም ኣብዚ። ኣብቲ ዌብሳይት እንድሕር ከድኩም so you're gonna find a lot of stuff ብትግርኛ, right? Everything ትግርኛ እዩ። Everything is ነፃ ኣብኡ። And then, like I said, እንድሕር ቆፀራ ክትሕዙ ደሊኹም፣ consultation እንድሕር ደሊኹም ከዓኒ you could do that. So ኩሉ ወላ እዚ ከዓኒ ኣብቲ ትግርኛ እንድሕር ከይድኩም ከዓኒ just ብዛዕባ እቲ ኣገልግሎት ዝህቦ፣ ብዛዕባይ ኣገልግሎት ዝህቦ፣ እንታይ ዓይነት ኣገልግሎት ይህብ and yeah, like my certification፣ እንታይ ዓይነት ኢንሹራንስ ይወስድ ገለመልታት ኣብኡ ከዓ ይነግረካ ማለት እዩ። So that's the easier is now እንድሕር ከይድካ because that's why ንኸምኡ ኢለ ኣብኡ ገይረዮ ዘለኹ ማለት እዩ። ቴሌፎነይ ከዓ the first thing you see, by the way, is ቴሌፎነይ ኣብኡ ምስ ኣተኻ። If you go home, that's the first thing የርእየካ። ቴሌፎን ኣብ ኣላ and ቆፀራ ሓዙ ይብለካ። And ተኺልካ ካብኡ እውን፣ ካብኡ ተኺልካ እውን look what else. I mean, easy ዝኾነ እየ ገይረዮ ዘለኹ። ናይ ዋትሳፕ ከዓ by the way ኣብኡ እናሃለት፣ I don't know if you can see it። ናይ ዋትሳፕ ትኽ ኣቢልካ ካብዚ if you go ahead ኣብዚ እንድሕር ኣቢልካ ትኽ ኣቢሉ ናብ ዋትሳፕ የብለካ ማለት እዩ። You see? ኣብኣ ምስ ኣበልካ ትኽ ኣቢላ ናብ ዋትሳፕ ትወስደካ and you can text me or whatever, text ገለ ተብሉ ትኽእሉ ኢኹም ማለት እዩ። ኢንፎርሜሽን ግን like I said ብዙሕ ሰብ ስለ ዘብለለይ ግዜ ብዙሕ ኣየብልኒ። The best thing to do is እንድሕር ሓደ ሓደ እንድሕር ደሊኹም ኣብቲ ኣሽሙ ምባል ኣብኡ ከይድኩም ቆፀራ ምሓዝ ማለት እዩ። Alright, well, I have to go. ቁሩብ ግዜ ከማን ሂበኩም። Happy Valentine's Day. Make it a great Valentine. ንግሆ እዩ ዘሎ ገና ንሕና ሕጂ። I'm actually done. ሓንቲ ቆፀራ ኣለሃኒ ሎማዓንቲ ብዙሕ ኣይገበርናየን። Then it's gonna be family ናትና ይኸውን። It's gonna be a family time. Oh, Lily. Lily ሓጎስ ሰይቲ ሓወይ ማዓረይ ከመይ ኣሎ ሙለ? He's doing great. ኣይፈለጥኩን ዘለኹ ዶ ንሙለ ክነግሮ እየ። ዘይፈለጥኩም ኣሕዋቱ ናዚ ኣለኹም ማለት እዩ። He's doing great. ምስ ደቁ ኣሎ ብደገ፣ ደገ ኣቢሎም ኣለዉ። ሕጂ ኣነ እውን ከርክቦም እየ። ዓርቢ ሎማዓንቲ ትምህርቲ የብሎምን፣ ትምህርቲ የብልናን ዓርቢ and ሶኒ ከዓ የብልናን። So we're gonna have a lot of fun together ማለት እዩ። 100% ተመስገን። Is it ተመስገን? Oh, ተመስገን ኩሉ ግዜ ኣምላኽ፣ ኣሜን፣ ተመስገን። What does it say? ኢቴገ ትበሃል። Okay, I will ክብለ ኣለለ ክብለ። ኩሉ ግዜ ኦቲዝም 100% ድዩ ዝሓዊ? I think ከምኡ ክትብል ኣለኻ። Here's the thing. ኣብዚ ብዙሕ ተኣሽሙ እዩ ዘሎ, right? It depends ንመን ኢኻ ትዛረቦ ዘለኻ። መጀመርያ ኣብ ተኣሽሙ እንድሕር ፈሊጥናዮ፣ ብዛዕባ ኦቲዝም እንድሕር ዛረብ ኣለና፣ ኣብዚ ሕጂ ግዜ እዚ ክሳዕ ሕጂ እቲ ናይ ሜዲካል ወረቃቅቲ ተኣሽሙ ኣይተቐየረን ዘሎ። ክሳዕ ሕጂ ንምሉእ ዕምሪኡ ዝኾነ ኢና ተቢልና ዘለና ዝፍለጥ ዘሎ ማለት እዩ፣ በቲ ናይ ሕክምና እንድሕር ኣቢልካዮ ማለት እዩ። ግን ብዙሓት ከዓ ንሪኦም ኣለና፣ ካብኡ ዝብሉ ኣለዉ፣ ካብኡ ዝሰግርዎ እቲ ዳይግኖሲስ፣ ኦቲዝም ዳይግኖሲስ F84.0 ንብሎ ኣብዚ። Anyway, እቲ ኮድ እዩ ናቱ። ኦቲዝም ነይርዎም ቆልዑት ካብኡ፣ I mean፣ የብሎምን ድብልዎም ብዙሓት ኣለዉ ማለት እዩ። ብዙሓት እዮም እዚኦም። ግን ኩሎም ድዮም? No, there's ካልኦት ከ ኣለዉ ማለት እዩ። It all depends እንታይ እዩ፣ እንታይ ዓይነት፣ እቲ ኦቲዝም ዝበልናዮ ብጣዕሚ ገፊሕ ምሽልናዮ፣ ካብ ጫፍ ናብ ጫፍ ብጣዕሚ ሰቪር ኣሎ፣ ቀሊል ኣሎ ተኣሽሙ። ግን ንኩሎም ኣነ ዝብል ንኩሎም ነፃዕረሎም ከም ደብሉ። ስለምንታይ? That's one example ንግሬሲ ኩሉ ግዜ ደብለኩም። ናይ ግሬሲ ሲቪር ኢሎምና፣ ሲቪር እቲ ደረጃ 3 ገለ መለ ኢሎምና ብዙሕ ማለት እዩ። ግን ከምዚ ኩሉ ግዜ ዝብላ ኣነ ንእግዚኣብሔር ኣሚንና ከም ክርስቲያን ማለት እዩ። እግዚኣብሔር እንታይ እዩ ዝብል? እግዚኣብሔር እንታይ እዩ ዝብል? ኩሉ ነገር anyway ሰሪሕና፣ ኣሚንና ሰሪሕና ማለት እዩ ከብለና ኢልና። እቲ ቀንዲ ክንብሎ ዘለና፣ ከነተኩሮ ዘለና ከዓኒ ኩሉ ነገር ናይ ኣብ መወዳእታ ከምዚ ኩሉ ግዜ ዝብሎ ናይ እግዚኣብሔር ነገር እንዲ እንታይ ክንገብር ኣለና? We have to work hard። ኣሚንና ከብልኦም ንፅዕር፣ እቲ ተኣሽሙና ከነብል። Again, I know 100%፣ ኣነ ዝፈልጥ 100% ጓለይ ክትወፅእ 100% እኳ ተዘይብል፣ ተደይበልኩ፣ ክብል ዘይክእል 100% ግን I know that obviously ሕጂ ብዚ ሕጂ ግዜ እዚ ካብቲ ዝነበረቶ ሲቪር ዝነበረቶ ሕጂ high functioning autism እያ ትበሃል ዘላ ኣብዚ ሕጂ ግዜ እዚ ማለት እዩ፣ right? ሲቪር ትበሃል ነይራ ሲ ኣይትዛረብና ኣይተብልን ካብ ኣይትዛረብና፣ ሕጂ ግን high functioning autism እያ ትበሃል ዘላ ማለት እዩ። እሱ እውን ካልእ እዩ። It doesn't mean high functioning autism ዋላ ዘለዎ ሰብ ድኽመት ወይ ፀገማት ዘለዎም የብሎምን ማለት ኣይኮነን። Just ዝተፈለየ እዩ ዝኸውን ማለት እዩ። Okay, so እቲ ናይ ዘረባን ገለን ስዒራቶ እያ፣ ሰጊራቶ እያ። ከም ድላያ ትዛረብ፣ too much ከማን ትዛረብ። ብዙሕ ድላያ፣ ኮንፊደንት እያ፣ ድላያ ተኣሽሙ ተብል። እቲ ናይ ሶሻል ናይ መግቢ ኢና ሕጂ ንቃለስ ዘለና ማለት እዩ። But ካብቲ ዝነበረቶ ኣብዚ ሕጂ ግዜ ዘላቶ፣ my God፣ ስቕ ተድብል ነይራ ከምቲ ንሳቶም ዝበሉና ስቓይ ነይራ። ከምዚ ኩሉ ግዜ ዝብሎ ብዙሓት ድሪኦም ቆልዑት ከዓኒ ከምኡ ማለት እዩ። ግን እቲ ሓንጎል ብርሑስ ከሎ ቀልጢፍና እንድሕር ተቢልና ብዙሕ ክንዕወት ንኽእል ኢና። ዋላ 100% ወፂኦም ኣይበሉና፣ 100% ኣነ ርግፀኛ እየ ካብቲ ዝነበርዎ ናብ ዝለዓለ ከም ደብል ኣብ ሙሉእ ህይወቶም ዝሕግዞም ሓገዝ ለውጢ ከም ንገብረሎም ኣነ 100% እየ። ኣብ ብዙሕ ቆልዑት ዝረኣኽዎ እየ ከዓ፣ ኣብ ጓለይ ከዓ ዝረኣኽዎ እየ ማለት እዩ። ብዙሕ ሰብ ዝረኣዮ እዩ። ኢቭን ካልኦት ወለዲ ዝርእይዎ ዘለዉ እዮም ማለት እዩ። ብዙሕ ዝርእይዎ ዘለዉ እዩ ማለት እዩ። ስለዚ let's not focus on ናትና ተኣሽሙ ንግበር። ናትና ሓላፍነት እንታይ እዩ? እሱ ኮንትሮል ክንገብሮ ኣይንኽእልን ኢና ማለት እዩ። ናይ እግዚኣብሔር እዩ፣ እሱ ኮንትሮል ክንገብሮ ኣይንኽእልን ኢና። ኢቭን ዶክተር ኢልካ ከብል ኣይክእልን እዩ፣ right? ኣይዛረብኒ ኣየብልኒ ኣብ ዊልቸር ክኸውን እዩ ገለመለ ኢሎምኻ፣ ናይ እግዚኣብሔር ነገር ከ ኣሎ ማለት እዩ። ስለዚ እሱ እቲ ግዜን እንታይ ከመይ እዩ ናይ እግዚኣብሔር ነገር እዩ እሱ እየ ዝብል። ግን ንሕና ሓላፍነት ወሲድና እቲ ዝግብኣና እቲ ንፈልጦ እንድሕር ጌርና I know ከም ንዕወት ትፈልጥ እየ። Like I said፣ ጓለይ ወፅያ ድያ 100%? ኣይወፀትን ዘላ። ክትወፅእ ትኽእል ዶ? እያ ክትወፅእ ትኽእል እያ። ግን I can't tell you 100%, right? ግን I know ካብቲ ዝነበረቶ ብዚ ሕጂ ግዜ ዘላቶ፣ oh man, even በዚ ዘላቶ ሲ ኣብ ድላያ ተኣሽሙ ክትዕንብብ ትኽእል እያ፣ ኣብ ድላያ ላዕሊ ክትበፅሕ ትኽእል እያ። She could be a professor, by the way. ኣብቲ ዘላቶ ክትምህረካን ክተብለካን ገለ ኩሉ ነገር እቲ ናቶም መምሪ ኩሉ ነገር ተኣሽሙ ስለ ዝኾነ ናይ ዝኾነት ነገር ሓንቲ subject ሒዞም ድላዮም ክምህርካ ክእሉ እዮም ማለት እዩ። ስለዚ ኣብዚ ዘላቶ ከማን ግን more ንሕግዛ ስለ ዘለና I know ኣብ ካልእ እውን ከም ትበፅሕ ማለት እዩ። ስለዚ more ከዓኒ ናብቲ ናታ ዝበለፀ ናቶም ዝበለፅዎ ነገራት ኣብኡ ኢና ነተኩር ማለት ኢና፣ ናብኡ ነብላ ማለት እዩ። ስለዚ 100% ክሰግርዎ ክእሉ ዶ? Yes, ብዙሓት ኣለዉ ዝሰግርዎ፣ ብዙሓት እዮም። ግን I can't tell you ጓለይ ምስኣቶም ካብኣቶም ድያ ክትከውን ወይ ደቂ ተኣሽሙ። ብዙሓት ኣለዉ ኣውቲዝም የብሎምን anymore ኢሎም ዘብልዎም ማለት እዩ። ግን እዚ ንእግዚኣብሔር ክነብሎ ኢና ማለት እዩ። ንሕና ሰሪሕና፣ God will take the glory. ስለዚ thank you, thank you ሉሊ። ስለዚ ናይ እግዚኣብሔር ነገር እሱ ንእግዚኣብሔር ሲ እቲ ናቱ፣ how do you say glory ብዓድና? I don't know. You have to give God the glory እቲ ዘበለልካ። ስለዚ when that happens, that day when እቲ ግዜ ክኸውን ከሎ እቲ ክሰግርዎ ከለዉ ንእግዚኣብሔር ንህበሉ፣ that's God's glory. ክንሰርቆ ኣይንኽእልን ንናሱ። ስለዚ that's something ንእግዚኣብሔር ዝገድፈሉ እዩ። እሱ ግን ኣነ ኣሚነ ክኾነልና ኢልና ኢና ኣነን ሙሌን ኩሉ ሰሪሕና፣ because እምነት እንድሕር ዘይብልካ ክሰርሕ ኣይትኽእልን ኢኻ። እምነት እንድሕር ዘየለ፣ ተስፋ እንድሕር ዘየለ ክትሰርሕ ኣይትኽእልን ኢኻ። ናበይ ኢልካ ክትሰርሕ? ብዘይ ዕላማ፣ ብዘይ እምነት፣ ብዘይ ተስፋ ይከና። ግን ኣሚንካ እንድሕር እግዚኣብሔር ክገብረለ፣ እግዚኣብሔር እንታይ ኢሉ፣ ቃሉ እንታይ ኢሉ፣ ንዕኡ ጌርካ እንዳበልካ ዋላ ካልእ እንዳተሰማዓካ ዋላ እቲ ትሪኦ ዘለካ ከምኡ ዘይኮነ እንዳበልካ እንድሕር ሰሪሕካ፣ you know, that's just how God works anyway. እግዚኣብሔር ከምኡ እዩ ዝሰርሕ። እንድሕር ኣቢልካ you go on, you go on, you press on. Faith ናትካ፣ እምነት ናትካ ሒዝካ ማለት እዩ። ናቲ surround ጌርካ ዘሎ፣ it's just that's how it works. ስለዚ ብሓይሊ ኣምላኽ፣ ኩሉ ነገር ብሓይሊ ኣምላኽ የብል እዩ። ስለዚ ተስፋ ኣይትቑረፁ፣ just continue to go. ብዙሓት family ኣለዋ ኣብዚ፣ ብዙሓት ወለዲ ኣለዉ ዝነግራኒ ኣቲ ድሓነት ዓመት ገይሩ ዋላ ሓንቲ ኣይርእን እንደሎ። I said, wait for God to do his thing. ንሕና ንገብር፣ wait for God. And I'm telling you, ብዙሕ ኣብዚ ተትሰምዕዎ፣ I have to ክሓትት ኣለኒ permission እንድሕር okay ዝብላ ኮይነን ከስምዓኩም፣ because ንዓይ እሱ መመሊሱ ተስፋ ይህበኒ፣ መመሊሱ work hard ይብለኒ፣ መመሊሱ ከምኡ ገይረን ክሰዳለይ ከለዋ፣ ናቶም ስእልታት ናቶም ቪድዮታት ክሰዳለይ ከለዋ፣ ኣብ ወደይ ኣብ ከመይ ነይሩ፣ ኣብ ረእዮ ሕጂ ዝበፂሑ ክብላና ከለዋ፣ እግዚኣብሔር ይመስገን፣ እግዚኣብሔር ዘይከኣሎ ነገር የለን። ስለዚ ብሓንሳብ ኮይንና ከዓኒ ደቅና ነሳግር ኣለና። So I cannot, this is the best, you know, I'm blessed. ብጣዕሚ ዕድለኛ እየ ምሳኻትኩም ኮይነ ንደቅና ብሓንሳብ ከነሳግሮም። ስለዚ anyway ክገድፈኩም እየ። You see, I could talk and talk ብዛዕባ እዚ። Anyway, ጥራሕ know that God loves you. Know that, you know, just እግዚኣብሔር ሲ የፍቅረና እዩ። እግዚኣብሔር ሲ special needs parents ሓደ ሓደ ግዜ ኣበለኻ እግዚኣብሔር ኣይነብለን ኢና፣ ግን እቲ ሓይሊ ዝህበና እሱ እዩ። እቲ ዓቕሊ ዝህበና እሱ እዩ። ኩሉ ነገር ዝብለና ዘሳግረና ዘሎ እሱ እዩ። ሓደ ሓደ ግዜ maybe ኣብ ሰብኣይና ኣብ ሰበይትና ክንብል ኣይንኽእል ኢና፣ because ከማና ስለ ዝኾኑ፣ ከማና ደቂ ሰባት ስለ ዝኾኑ ክደክሙ ይኽእሉ፣ ስምዒት ኣሎ ገለ ከብሉ ይኽእሉ ማለት እዩ፣ ክደኽሙ ይኽእሉ እዮም ከማና ማለት እዩ። ግን ኣብ እግዚኣብሔር እንድሕር ተመርኪስና ኩሉ ግዜ እግዚኣብሔር always፣ ካብ እግዚኣብሔር ኩሉ ግዜ ሓይሊ ክንረክብ ንኽእል ኢና፣ ቅሳነት ኩሉ ነገር ማለት እዩ። ዋላ እቲ ኣብ ደገና ዘሎ surround ገይርና ዘሎ ብርቱዕ ተኣሽሙ እንተኾነ፣ እግዚኣብሔር ግን ኩሉ ግዜ ኣብዚ midst of፣ እንታይ እዩ ዝበሃል፣ ኩሉ ነገራት ማይ እንዳሃረሞ ከሎ ገለ፣ you know what I mean, like in the midst of storm ከሎ stillness ክበካ ይኽእል እዩ። That ብፐርሰናል እዚ ደበርኮ ማለት እዩ። You would think you'd go crazy ተኣሽሙ ደበልካ ከለካ፣ ግን ናይ እግዚኣብሔር ተኣሽሙ ቅሳነት ሰላም ክበካ ይኽእል እዩ ዋላ ኣብ ማእኸል storm ከለካ። ስለዚ Know this ኩሉ ግዜ። ኣነ ኩሉ ግዜ እንታይ ትሕግዘኒ፣ I have it everywhere፣ ኩሉ ነገር ዋላ ኣብ ኮምፒውተረይ ገለ። It doesn't matter, you have to know። እዚኣ ክትሕግዘኩም ኩሉ ግዜ። By the way ብትግርኛ ተኣሽሙ that ኩሉ ግዜ it doesn't matter እንታይ ዓይነት እዩ ዝመፀካ ዘሎ፣ but know this, that this is the day that the Lord has made. Let us rejoice and be glad in it. እዚኣ ኩሉ ግዜ ምስ ደቀይ ዘግማ ማለት እዩ። This is the day that the Lord has made. Let us rejoice and be glad. ብትግርኛ ኣብዚ ከምኡ ክትገብራ መዝሙር ከማን ንገብራ ንሕና። ሎሚ መዓልቲ እግዚኣብሔር ፈጢርዋ፣ ንተሓጎሰላ ህያብ እያ። You have a choice. We have choice ኣለና። We have a choice. Of course መዓልቲ ተኣሽሙ ክቕየር ኣለዎ ኩሉ ግዜ። ሓደ ሓደ ግዜ storm ክመፀካ እዩ ገለ፣ ግን know that እግዚኣብሔር this is because ሎማዓንቲ ስለ ዘይተስኣካ፣ ሎማዓንቲ ስለ ነዚ again ክትቃለስ ነዚ ተኣሽሙ ትሓልፎ ዘለካ ስለ ዘብለካ፣ this is the best gift you can ever get. This is the best Valentine's gift you can get ካብ እግዚኣብሔር ማለት እዩ today, because ኩልና ስለ ተሳእና፣ ተሲእና ስለ ንደቅና ንኽንሕግዝ ነብላ ዘለና። This is the best day. This is the day. ካብዛ ሎማዓንቲ ንላዕሊ ህያብ ክትብል ኣይትኽእልን ኢኻ። Even ኮሪኻ ተውዒልካ፣ at least you were alive። ኮሪኻ ክትውዒል። እዚ ከምዚ ጌርና እንድሕር ሓሲብና፣ ኣተሓሳስባና gratitude እንድሕር ኣለና፣ wow, at least ክኹሪ ከማን ተኣሽሙ ኣለኒ እንድሕር ኣቢልና ብጣዕሚ ክሕግዘና ይኽእል እዚ። That's why እግዚኣብሔር ከዓ ከምኡ ገይሩ ቢልና፣ because this is the day that the Lord has made. No matter what, it's still a beautiful day. You still can find ፅቡቅ ተኣሽሙ ክትረክብ ትኽእል ኢኻ። I'm alive. Because ኩሉ ግዜ gratitude ተመስገን ክንብል ኣለና ኣብቲ ዘለናዮ። So anyway ክገድፈኩም እየ። ዮሲ፣ is it ዮሲ? So ኣብ ዋትሳፕ ግሩፕ ዘለዉ፣ actually ኣብ ዋትሳፕ ግሩፕ ዘለዉ ምሳይ ዝተራኸቡ ጥራሕ እዮም፣ because መዓልታዊ ርክብ ምሳይ ኣለዎም ማለት እዩ። I want to make sure ከመይ ይገብሩ ኣለዉ እንታይ ሽሙ ምሳይ ዝተራኸቡ consultation እንተበሉ ማለት እዩ። So it's not ምሳይ ተራኺቦም ሲ ኩሉ ነገር ነጊረዮም፣ ኣብ ሓደ መስመር ኢና ዘለና። We know ኩልና ብምንታይ ንኸይድ ኣለና ማለት እዩ። Okay, this is so I'm not ኣብኡ ከይደ consultation ገለ ኣይኮንኩን ዝገብር ኣለኹ፣ because ኩልና already ኣብ ሓደ ኢና ዘለና ማለት እዩ። Now ኣብ ዌብሳይት ዘሎ፣ I mean ኣብ ፌስቡክ ዘሎ ኩልኩም ክትኣቱ ትኽእሉ ኢኹም። Everybody is welcome on Facebook. Not everybody, everybody ዘድልዮ special need ቆልዓ ዘለካ፣ ቆልዓ ደንጊ ዘሎ ዘረባ ድዩ ዋላ ምዕባለ ደንጊ ዘሎ ወይ ኦቲዝም ወይ ADHD ዘለዎ ቆልዓ፣ you're welcome ኣብኡ ክትኣቱ ማለት እዩ። ክትምልስ ኣለካ። We want to make sure ክሕገዝ ተኣሽሙ ጥራሕ እዩ ማለት እዩ። ስለዚ and then ናይቲ ናይ ቀዳም ከ ኣለና፣ ክልተ ቀዳም ኣብ ወርሒ ከዓኒ፣ እሱ ከዓኒ ምሳይ ዝተበሉ ዋላ ካብ ኣብ ፌስቡክ ዘለዉ ይኣትዉ እዮም ኣብኡ ማለት እዩ። ዮሲ ከፊልካ ኢኻ ናይ ዙም or I don't know ዮሲ። This ቀዳም ዮሲ፣ ቀዳም እንድሕር ናይቲ ናይ ቀዳም እንድሕር ከፊልካ let me know። ብዋትሳፕ ሕጂ ስደደለይ or ስደደለይ ተኣሽሙ ክሪአ እሞኒ እቲ መእተዊ ክሰደልካ እየ። ክሰደልካ እየ፣ because usually ይሪአ እየ፣ የርእየኒ ይሰደልካ ኢሜይል። እቲ ኢሜይል ዝገበርኩሞ ኣብኡ ሓደ ሓደ ግዜ እንድሕር ዘይፈልጠኩም ኮይነ ኣብቲ ኢሜይል እየ ዝሰደልኩም። Usually ክንኣቱ ከለና ብቀዳም ይሰደልኩም እቲ ተኣሽሙ። ሓንቲ ግዜ ምስ ሰደድኩልኩም ግን you're fine. So go ahead ብዋትሳፕ እሞኒ ቴክስት ገለይ ክሰደልኩም እየ። Remind me ኣድሓነት ከፊለ ገለ በልኒ እሞ። And ሓደ ሓደ ግዜ ከዓ እንታይ ኣሎ፣ I don't know እንታይ ኢልኩም ኢኹም ተኣሽሙ ሽም ኣቲኹም ወይ እንታይ ኢልኩም ኢኹም ኣቲኹም ዘለኹም ናብቲ ዋትሳፕ፣ I mean ናብቲ PayPal pool። I don't know መን ይብልዎ፣ ገሊኡ anonymous እዩ ገለ። So that's why በቲ ኢሜይል ገይረ ዝሰዶ ማለት እዩ። Alright፣ ብሩኻት፣ ሰላም መዓልቲ፣ ሰላም ቅዳመ ሰንበት። Make it a great Valentine's Day. ሰዲድክለይ ኢኺ? እንድሕር ሰዲደልኪ ደኣ እሞኒ Just then እንታይ ኮይኑ ኣሎ፣ ቀዳም ሰዓት ክንደይ፣ I don't know ኣበይ ዓዲ ኢኺ ዘለኺ፣ ሰበቲ ብኣይ ሕጂ፣ ሰበኣይ ቀዳም ፍርቂ ሰዓት ቀዲምኪ። So ሕጂ 11:30 ናይ ንግሆ ኣሎ ብዚ፣ 11:30 ናይ ንግሆ እዩ ዘሎ ብዚ ሕጂ። So ፅባሕ ሰዓት 11 ብኣይ ማለት እዩ። Whatever ኣባኸ ደሎ ተኣሽሙ፣ ኣባኸ ደሎ ሰዓት፣ ሕጂ ሰዓት 11:30 ናይ ንግሆ እንድዩ ዘሎ ብዚ። ኣብ ኦሃዮ ኢኺ ዘለኻ፣ ኣብ ኦሃዮ እንድሕር ኮንክ ደኣኒ Eastern, I don't know, 11:30 ብኣይ እዩ ደሎ ሕጂ። So 10፣ I think ንስኹም ሓደ ሰዓት ዲኹም ትቕድሙና ዋላ ንሕና ነቕድመኩም፣ but 11 a.m. Eastern, 11 a.m. Eastern እዩ። So ሕጂ 11:30 ኣሎ። So 11 a.m. Eastern ፅባሕ ማለት እዩ። Alright, I will see you there 11 a.m. እንድሕር ሰዲደልክ ኣለኹ ብኡ ጌርክ እተው። ንሓደ ሰዓት ኢልና ኢና ንኣቱ፣ but we're there sometimes ስጋዕ 2 ሰዓት። But tomorrow is gonna be ሓደ ሰዓት only, because እተን ቆልዑ ተኣሽሙ ስለ ዘለዋ we have. Alright, everybody. ሰላም ቅነ ስጋዕ next time. Alright, and please, what is it? Subscribe, comment, and share the video. More ተኣሽሙ ክንገብር ኢና። And by the way, ተኣሽሙ ገይረ ኣለኹ። More gluten free pancake, like I said, ከምኡ ክገብር እየ ደንጌ ገይረ ኣለኹ። Share ክገብር እየ ምሳኻትኩም። And then what else did I do? We did a lot of stuff, share ክገብር እየ ምሳኻትኩም ዝገበርኮ ማለት እዩ። Okay, I will ገይረዮ እየ፣ just upload ክገብሮ ኣለኒ ግዜ ምስ ረኸብኩ እቲ ቪድዮታት። So let me know ምስ ረኣኹሞ፣ ሕቶ እንድሕር ኣለኩም ኣብሉ ማለት እዩ። Okay, bye bye. Happy.